ደጋጊምኪ ድመቒ ከም ሓቂ። ስመይ ሰሊና ይበሃል። ጓል 26 ዓመት እየ። ኣብ ከተማ ኣዲስ ኣበባ እየ ዝነብር። ስርሐይ ኣብ ሓደ ዓቢ ቤት ጽሕፈት ናይ ጽሬት ሰራሕተኛ እየ። ህይወተይ ቅልል ዝበለ እዩ ነይሩ። ማለተይ ከም ሓንቲ ኣብ ካልእ ሃገር ነዊሕ ዓመት ዘይጸንሐት ስደተኛ ትሑት ዝመሃይኡ ስራሕ ከም ትሰርሕ ምልክዕቲ መንእሰይ መጠን ብዙሕ ኣይትክዝን፣ ሕማቕ እውን ኣይስምዐንን። ነዚ ክኸውን ዝገበረ ድማ እቲ ን3 ዓመት ዝኸውን ምሳይ ብፍቕሪ ዝጸንሐ ኪዳነ እዩ ነይሩ። ኪዳነ ዘይከማይ ኣብ ከተማ ኣዲስ ኣበባ ልዕሊ 10 ዓመት ዝገበረ ወዲ 30 ዓመት መንእሰይ ኤርትራዊ እዩ ነይሩ። ኣዝየ እኣምኖ ነይረ። ከም ዘፍቅረኒ እውን ቅንጣብ ጥርጣረ ኣይነበረንን። እቲ ጽቡቕ መጻኢና ብሓባር ከም እንሃንጾ ተስፋ እገብር ነይረ። ሓደ ዓርቢ ኣብ ኣጋ ምሸት ኪዳነ ሓጻር ቴክስት ጸሓፈለይ። ኣብቲ ጥቓ ቤት ጽሕፈትና ዝርከብ ንእሽቶ መናፈሻ ክረኽበኒ ይጽበ ከም ዘሎ ዝገልጽ እዩ ነይሩ። ንሓደ ሰሙን ምሉእ ዘይተራኸብና ስለ ዝነበርና፣ ምሳይ ግዜ ከሕልፍ ዝናፈቐ መሲልኒ። መልእኽቱ ምስ ረኣኹ ፍሽኽ በልኩ። ብቕልጡፍ ካብ ስራሕና ወጺኤ፣ ሓጎስ እናተሰምዐኒ ናብቲ መናፈሻ ምስ በጻሕኩ ግና፣ ካብ ርሑቕ ንኪዳነ ኣብቲ ኮፍ መበሊ ኮፍ ኢሉ ምስ ረኣኽዎ፣ ኣብ ውሽጠይ ሓደ ደስ ዘየብል ስምዒት ተሰምዐኒ። ኪዳነ ካብ ካሊእ ግዜ ብዝፍለ ዝሓዘነ መስል ነይሩ። ምስ ረኣየኒ ከም ኩሉ ግዜ ፍሽኽታ ኣይሃበንን። እንታይ ሕማቕ ገጢምዎ ይኸውን እንዳበልኩ ኣብ ጎኑ ኮፍ ምስ በልኩ ክዛረብ ተጸበኽዎ። ግና ንሱ ንመሬት እናረኣየ ቅልጥፍ ኢሉ ኣይተዛረበን። ጽንሕ ኢሉ ግና፣ "ሰሊና፣ ክነግረኪ ዝደልዮ ነገር ኣሎ" በለኒ። ድምጹ ዘይከም ወትሩ ምዉቕ ኣይነበረን። ልበይ ብሓይሊ ክትወቅዕ፣ ኣካላተይ ክጨናነቕ ጀሚሩ። ንሱ ክቕጽል እንዳተጸበኹ ዓይኒ ዓይኑ ይጥምቶ ነበርኩ። "ኣነ ንኻልእ ጓል ኣፍቂረ ኣለኹ" ኢሉ ኪዳነ ከም ተራ ነገር ኣቕሊል ኣቢሉ ኣርድአኒ። ነዚ ምስ ሰማዕኩ ሃንደበት ዓለም ዕንቁ ኾነትኒ። "ክትገድፈኒ ማለት ድዩ ኪዳነ? ስለምንታይ? እንታይ ገይረካ?" ኢለ ሕቶታት ደራረብኩሉ። በቲ ሓደ ወገን ድማ ሕልሚ ክኾነለይ እናተተምነኹ፣ "ኣቲ ከጻውተኪ ኢለ እየ" ኢሉ ክምስ ክብል ተጸበኽዎ። ግና ኪዳነ ብዘይ ገለ ድንጋጸ ጠመተኒ እሞ፣ "ሰሊና፣ ንስኺ ናይ ጽሬት ሰራሕተኛ ኢኺ። ንሱ ጥራይ ዘይኮነስ ሓወላ የብልክን። ንሳ ግና ካባኺ ትበልጽ። ጽቡቕ ደረጃ ህይወትን ስራሕን ዘለዋ ጓል እያ። ምሳኺ ጽቡቕ መጻኢ ክህልወኒ ኣይክእልን እዩ። ፍቕሪ ጥራይ እኹል ኣይኮነን። ኣብ ህይወት ካብ ፍቕሪ ዕብየት እዩ ዘገድስ" በለኒ ንላዕሊ ኣፋ። እቲ ቃላቱ ልክዕ ከም ካራ ኮይኑ ንውሽጠይ ሰንጠቖ። ብሰንኪ ስርሐይ ጥራይ ን3 ዓመታት ዘሕለፍናዮ ፍቕሪ ጨኪኑ እንጉጉሕፎ ስቕ ኢለ ረኣኽዎ። እንታይ ከ ክገብር እኽእል ነይረ? ብዙሕ እንተዝልምኖ እውን ንኽኸይድ ወሲኑ ስለ ዝጸንሐ ዝምለስ ኣይመስለንን ነይሩ። ኪዳነ ተንሲኡ ክኸይድ ከሎ እናረኣኽዎ ኣብቲ ኮፍ መበሊ ኮይነ ንበይነይ በኸኹ። ስደተኛ ምዃነይ ከይኣክል በቲ ጸግዐይ ኣባድየይ ዝሓስቦ ዝነበርኩ ኣፍቃሪየይ እቲ ዝሰርሖ ስራሕ ከም ትሑት ነገር ተቖጺሩ ክንቀፍ ከለኹ ዓቢ ቃንዛ ተሰምዐኒ። ብዙሓት ሰባት ኣብ ከባቢየይ እናሃለዉ በይነይ ከም ዝኾንኩ ተሰምዐኒ። ኣብ ገዛይ ምስ በጻሕኩ እታ ንእሽቶ ገዛይ እምብዛ ጸጥታ ዝሰፈና ኮይና ተሰምዐትኒ። ኣብ ዓራተይ ኮፍ ኢለ ድማ ብዛዕባ ኪዳነ እናሓሰብኩ እንደገና ክበኪ ጀመርኩ። ልበይ ከም ሕሱም ተጎድአ። መጻኢኻ ዝመስረትካሉ ፍቕሪ ከምዚ ከም ቀሊል ብሃንደበት ክፈርስ ንምእማኑ ከቢድ እዩ። ርእሰይ ኣሕመመኒ። ካብቲ ገዛ ጀሚሩ መጻኢየይ፣ ህይወተይ፣ ኩሉ ነገር ጸልማት ኮነኒ። ድሕሪ ቁሩብ ግዜ እቲ ጽምዋ ክበልዓኒ እንክብል ንኽልተ ናይ ቀረባ መሓዙተይ ደወልኩለን። ቀልጢፈን ናብ ገዛይ ምስ መጻ ገጸይ ምስ ረኣያ ኣዝየን ሰንቢደንን ተሻቒለንን። ኪዳነ ዝበለኒ ነገር ነገርክወን። ኩሉ ዝስምዓኒ ዝነበረ ጓሕጒሐ ኣካፈልክወን። መሓዙተይ ሓቖፋኒ። ካብ መጀመርትኡ ንሱ ንዓኺ ኣይበቅዕን እዩ ነይሩ። ክብርኺ ዘይፈልጥ ሰብ እዩ እናበላ ኣጸናንዓኒ። ፍኹስ ክብለኒ መታን ሓሲበን ድማ ካብቲ ጸቢብ ገዛ ወጺኤ ንፋስ ክወስድ ተማሕጸናኒ። መጀመርታ ክወጽእ ኣይደለኹን ነይረ። ልበይ በቲ ከቢድ ጥልመት ጌና ብርቱዕ ቃንዛ ይስምዖ ነይሩ። ንሰሙናት ኣብ ዓራተይ ተረሚሰ እንዳነባዕኩ ሓዘነይ ዝወጽእ እውን ኣይመስለንን ነይሩ። ግና ንመሓዙተይ ምስ ረኣኽወን ሓቀን ምዃነን ፈለጥኩ። ምብካየይ ነቲ ዝተፈጥረ ስለ ዘይቕይሮ ሓዘነይ ኣብቲ ቅጽበት ደው ከብሎ ነይሩኒ። ካብ ጭንቀት ወጺኤ እንደገና ሰላም ክስምዓኒ ስለ ዝደለኹ ድማ ንኽወጽእ እወ በልክወን። ቅልል ዝበለ ምጽብባቕ ገይረ ፈኲስ ጅንስ ሰማያዊ ካምቻ ተኸዲነ ምስአን ወጻእኩ። ኣነን መሓዙተይን ካብቲ ገዛ ምስ ወጻና ናይቲ ምሸት ኩነታት ኣየር ዝሑል ዝበለ ነይሩ። መብራህቲ እቲ ከተማ እውን ብሩህ ነይሩ። ሰባት ክኽደኑን ክዛረቡን ተዓዘብኩ። ልክዕ ከም ሰበይ ክስምዓኒ ድማ ተመነኹ። ናብ ሓደ ባር ኣተና። እቲ መብራህቲ ድምቕ ዝበለ ኮይኑ፣ ልስሉስ ሙዚቃ ተወሊዑ ነይሩ። ብዙሓት ሰባት ይዘራረቡ፣ ይስሕቑን ይስዕስዑን ነይሮም። ኣነ እውን መስተ እናሰተኹ ምስ መሓዙተይ ክስሕቕን ከዕልልን ምስ ጀመርኩ፣ ድሕሪ እቲ ጥልመት ንመጀመርታ ግዜ ቁሩብ ፍኹስ ኢሉ ተሰምዐኒ። ድሕሪ ዝተወሰነ ሰዓታት ኩነታት እቲ ባር ከስተብህል ምስ ጀመርኩ፣ ሽዑ ሓደ ነዊሕ ሰብኣይ ኣብ ጥቓ እቲ ባንኮኒ ንበይኑ ደው ኢሉ ረኣኹ። ጨሓም፣ ሰሓቢ ገጽ፣ ህዱእ እመስል ነይሩ። ኣዒንትና ተራኺበን ንደቓይቕ ተጠማመትና። ሽዑ ኣብ ውሽጢ ልበይ ሓደ ነገር ክለዓል ተሰምዐኒ። እዚ ወዲ መን ምዃኑ ኣይፈልጦን፣ ግና ነቲ ኣብ ውሽጠይ ዝተላዕለ ሓደ ስምዒት መፈጸሚ ከም ዝኸውን ተሰምዓኒ። እቲ ወዲ ፍሽኽ እናበለ ናባይ ምስ ቀረበ፣ ኣነ እውን ፍሽኽ በልኩሉ። ትግርኛ ተዛራቢ እዩ ነይሩ። "ሎሚ ምሸት ወርሒ ኣብዚ ባር ከም ትመጽእ ኣይተነግረንን ነይሩ። ኣዚኺ ደስ ትብሊ ምጭውቲ ጓል ኢኺ" በለኒ። እተን መሓዙተይ ንዓይ ጥምት ኣቢለን፣ "ዋው፣ ቃላት ማለት" ኢለን ሰሓቓ። ኣነ ድማ ሕፍር ኢለ፣ "ንስኻ እውን ኣዚኻ ትማርኽ ወዲ ኢኻ" በልክዎ። "ይቕረታ ግበራለይ ቆናጁ፣ መሓዛኽን ንበይና ከዕልላ ይፍቀድ ድዩ?" ኢሉ ንመሓዙተይ ፍቓድ ሓተተን። ድምጹ ኣዝዩ ህዱእ ነይሩ። መሓዙተይ እንዳሰሓቓ ብዘይ ማሰንየን፣ "ውሰዳ ውሰዳ ዝሓፍተይ ብሪ ክሳዳ" እንዳበላ ብሓባር እንክስሕቓ፣ ኣነ ግና ሕንከት እኳ እንተተሰምዐኒ፣ ግን ድማ ኣብ ውሽጠይ ደስ ዘብል ስምዒት ክኽሰት ተፈለጠኒ። እቲ ወዲ ብየማነይቲ ኢደይ ሒዙ ናብቲ ዝነበሮ ባንኮኒ ወሰደኒ። ኢዱ ኣዝዩ ምዉቕ ነይሩ። ኣዒንተይ እናጠመተ ንመልክዐኛ ከድንቕ ምሳይ ብምርኻቡ እታ ምሸት የመስግን ነይሩ። ኣብታ ህሞት ተደላይነት ክስምዓኒ ገይሩኒ እዩ። ኪዳነ ስለ ዝኸደ ዝደልየኒ ሰብ ይስእን ማለት ከም ዘይኮነ ክርድኣኒ ገይሩኒ እዩ። ዋላ እኳ ኪዳነ ምስ ከደ ህይወተይ ከም ትቕጽል ክርዳእ ገይሩኒ እዩ። እቲ ወዲ ብሓቂ እውን ነቲ ኣብ ውሽጠይ ዝተላዕለ ስምዒት ፈጻሚ እዩ ነይሩ። ብቕጽበት ተወሃሂድና ነይርና። መሓዙተይ "ቻው በሉ፣ የስምረልኩም" ኢለናና ካብቲ ባር ወጺኤን ከዳ። ብዘይ ዝኾነ ፍርሒ ፍኹስ እናበለኒ ምስቲ ዘይፈልጦ ወዲ መስተ እንዳሰተኹ እንዳዕለልና ሰዓታት ኣሕለፍኩ። ድሕሪ ናይ ነዊሕ ምጥምማት ብድፍረት ቅርብ ኢሉ ምስ ሰዓመኒ፣ ልበይ ካብቲ ንቡር ንላዕሊ ክትሃርም ተሰምዐኒ። ኣብታ ህሞት ብዛዕባ ኪዳነ ኣይሓሰብኩን፣ ብዛዕባ እቲ ዝበላ ሓዳስ ኣፍቃሪቱ ኣይሓሰብኩን፣ ብዛዕባ እቲ ናይ ጥልመት ቃንዛ ኣይሓሰብኩን። እታ ደስ ዘብል ስምዒት ናይቲ ህሞት ጥራይ እዩ ንኹልንትናይ ብሒትዎ ነይሩ። ግና ድሌተይ ኣብዚ ከብቅዕ ኣይደለኹን ነይረ። ድሕሪ ነዊሕ ምስዕዓም፣ "ምሳይ ትኸይድ ትደሊ ዶ?" ኢለ ብድፍረት ሕሹኽ በልክዎ። ስለምንታይ ከምኡ ከም ዝበልክዎ ይርድኣኒ ኣይነበረን። ግና ሕቶይ እውን ጌጋ ኮይኑ ይስምዐኒ ኣይነበረን። ንሱ እውን ናባይ ኣዒንቱ እናጠመተ፣ "እወ፣ ደስ እናበለኒ ኸኣ እምበር" በለኒ። ኣይጸናሕናን ድማ ብኡ ንብኡ ብኢደይ ሒዝኒ ካብቲ ባር ወጻና። እቲ ጸላም ህድእ ዝበለ እዩ ነይሩ። ኣብ ገዛእ ርእሰይ ስልጣን ከም ዘለኒ፣ ኣብ ህይወተይ ናጽነትን ሓርነትን ተሰምዐኒ። ታክሲ ሒዝና ናብታ ንእሽቶ ገዛይ በጻሕና። ኣብ ገዛና ምስ ኣተና፣ ስቕ ኢልና እንደገና ተሰዓዓምና። እቲ ምስዕዓም ኣዝዩ ምዉቕ ስምዒት ዝመልኦ እዩ ነይሩ። ናብ ኣካላቱ ኣጥቢቑ ሓዘኒ። ብድሕሪኡ ናብ ዓራት ወደቕና። ጾታዊ ርክብ እንክፍጽም ቃንዛይን ፍርሀይን እቲ ዝተሰባበረ ልበይን ከም ዝረሳዕኩ ኮይኑ ተሰሚዑኒ ነይሩ። በታ መዓልቲ እቲኣ፣ ድሕሪ እቲ ጥልመት ንመጀመርታ ግዜ ናጽነት፣ ካብኡ ሓሊፉ ዕጋበት ውሽጠይ ተሰምዐኒ። ንጽባሒቱ ካብ ድቃሰይ እንክትስእ፣ ናይ ወጋሕታ ጩራ ብርሃን ብፍንስትራ ሰሊኹ ብምእታው ናብቲ መደቀሲየይ ኣንጸባሪቑ ነይሩ። እቲ ወዲ ኣብ ጎነይ ደቂሱ ምስ ረኣኽዎ፣ ሃንደበት ፍርሂ ኣብ ውሽጠይ ክስምዐኒ ጀመረ። ምኽንያቱ ብዛዕባኡ ወላ ሓንቲ ኣይፈልጥን እየ ነይረ። ስሙ እኳ ይትረፍስ ኣይተላለኽዎን ነይረ። ልበይ ብፍርሃት ካብ ንቡር ንላዕሊ ክትሃርም ተሰምዐኒ። እቲ ዝፈጸምክዎ ነገር ድንግርግር ኢሉኒ ነይሩ። ካብ ዓራት ቀስ ኢለ ምስ ወረድኩ፣ ክዳነይ ተኸደንኩ። ኣእዳወይ የንቀጥቅጣ ነይረን። ፒሮን ወረቐትን ኣምጺኤ፣ "ብዛዕባ እቲ ዘሕለፍናዮ ምሸት የቐንየለይ። ምስ ተባራበርካ በጃኻ፣ እቲ መፍትሕ ኣብ ትሕቲ እቲ ናይ ኣፍደገ ምንጻፍ ግደፎ" ኢለ ጽሒፈሉ፣ ነታ መልእኽቲ ኣብ ኮመዲኖ ኣቐሚጠሉ። ድሕሪኡ ማዕጾ ከፊተ ካብ ገዛይ ወጺኤ ናብ ስርሐይ ተበገስኩ። ናይ ንግሆ ኩነታት ኣየር ዝሕል ዝበለ እዩ ነይሩ። ኣብ ታክሲ ኮይነ ናብ ስራሐይ እናኸድኩ፣ ብዛዕባ እቲ ትማሊ ዝተፈጥረ፣ ብሓፈሻ ብዛዕባ ህይወተይ ብዙሕ ይሓስብ ነይረ። ኣብ ህይወተይ ቀጺሉ እንታይ ከም ዝፍጠር ኣይፈልጥን እየ ነይረ። ኪዳነ ወሲኑ ከም ዝኸደ ኣይፈልጥን። እቲ ዘይፈልጦ ወዲ እውን ድሕሪ እታ ሓንቲ ምሸት ኣብ ህይወተይ ክቕጽልን ዘይክቕጽልን ኣይፈልጥን እየ ነይረ። ሰላም ዝኸበርኩም ተኸታተልቲ እዛ ዛንታ፣ እምበኣር ኣብዚ ቻነል ሓደሽቲ ተኾንኩም ፕሊስ ሳብስክራይብ ግበሩ። ነዚ ቪድዮ ከዓኒ ላይክ ሃብዎ። ኣበይ ሃገር ኮይንኩም ነዛ ዛንታ ትሰምዕዋ ኣለኹም ከዓኒ ኣብ ቦታ ኮመንት ግደፉልና። ብዝተረፈ ግን ዛንታና ክንቅጽለልኩም። ኣብ ኣጋ ምሸት ካብ ስራሕ ናብ ገዛይ እንክምለስ እቲ ወዲ መፍትሕ ኣብ ትሕቲ ምንጻፍ ገዲፉ ከይዱ ክኸውን ተስፋ ገበርኩ። ግና ኸኣ ኣብ ዓራተይ ደቂሱ ክጸንሐኒ እውን ይደሊ ነይረ። ኣብ ገዛይ ምስ በጻሕኩ ኣብ ትሕቲ እቲ ናይ ኣፍ ደገ መንጸፍ መፍትሕ ረኸብኩ። ኣካላተይ ብስራሕ ደኺሙ ኣብ ዓራተይ ቅድሚ ምውዳቐይ ድማ ኣብ ኮመዲኖ ዝተጻሕፈ ወረቐት ረኣኹ። እቲ መልእኽቲ፣ ኣነ እምበር ንዝሃብክኒ ምቁር ምሸት ኣዝየ የቐንየለይ። ደጊመ ክረኽበኪ ደስ ምበለኒ ዝብል ኮይኑ ኣብ መወዳእታ ቁጽሪ ቴሌፎን ተጻሒፍዎ ነይሩ። እታ ወረቐት ሒዘ ኣእምሮይ ብብዙሓት ሓሳባት ተመልአ። ነታ ዝሓለፈት ምሸት ምሳይ ዝነበረ ዘይፈልጦ ወዲ ዘከርክዎ። ካብቲ ሕማቕ ናይ ጥልመት ስምዒት ኣናጊፉ ናብ ተደላይት ስምዒት ዘሰጋገረኒ ናይ ኣእዳዉ ምትንኻፍ፣ እቲ ምዉቕን ልስሉስን ስዕመቱ፣ ከምኡ ድማ እቲ ህዱእ ድምጹ ዘከርኩ። ኩሉ እቲ ትማሊ ኣብ ህይወተይ ዘጋጠመኒ ተመሊሰ ክሓስቦ እንከለኹ ሕልሚ ኮይኑ ክስምዐኒ ጀመረ። ኣእምሮይ ኣብ መዋጥር ጥሒሉ ተረበሽኩ። ነቲ ኩሉ ዝኾነ ነገር ክርስዖ እደሊ። ግን ከኣ ነቲ ዘይፈልጦ ወዲ ክድውለሉ፣ ደጊምና ንኽንራኸብ እውን ይደሊ ነይረ። ኣዝየ ተረበሽኩ። ንጽባሒቱ ናብቲ ዝሰርሓሉ ቤት ጽሕፈት ስራሐይ ክሰርሕ ምስ ከድኩ፣ ኣብ ሓደ ኦፊስ ሓደ ሓድሽ ላዕለዋይ ሓላፊ ማናጀር ከም ዝመጸና ተወርየ እዩ ጸኒሑኒ። ኣነ ግን ኣብ ስራሐይ ጥራይ ከድህብ ስለ ዝደለኹ፣ ነቲ ዕላል ብዙሕ ኣድህቦ ኣይሃብክዎን። ነቲ ኣኼባ ዝግበረሉ ኣዳራሽ ንምድላው ምስ ሓንቲ ካልኣይተይ ናይ ጽሬት ሰራሕተኛ ብፍጥነት ንሰርሕ ነይርና። ዘይተረበሽኩ ክመስል ፈተንኩ፣ ግና ብውሽጠይ ይርበሽ ነበርኩ። ዋላ እኳ ብዛዕባኡ ክሓስብ ኣይድለ፣ ግና ሓሳባተይ ናብቲ ዝሓለፈ ምስቲ ወዲ ዘሕለፍክዎ ምሸት ይመልሰኒ ነይሩ። ብኣገባቡ ክሰርሕ ስለ ዝነበረኒ ምሕሳብ ደው ከብል ፈተንኩ። እቲ ሰሚናር ዝካየደሉ ኣዳራሽ ኣተዓራሪና ምስ ወዳእና፣ ኣብ ኮረድዮ ናይቲ ቤት ጽሕፈት ኮፍ ኢልና እንከለና፣ ሓላፍየይ ስመይ ጸዊዑ። "ሰሊና፣ ግዜ ሰሚናር ኣኺሉ እዩ። ሓንሳብ ምሳይ ንዒ" በለኒ። ናብቲ ኣኼባ ዝካየደሉ ክፍሊ ምስ ኣተኹ ኣዝየ ሰንበድኩ። ኣዒንተይ ዝርእያኦ ዝነበራ ክኣምንኦ ስለ ዘይከኣላ ፍዝዝ በላ። ትንፋሰይ ንሓደ ካልኢት ደው ክብል ተፈለጠኒ። ኣብቲ ዓቢ ጠረጴዛ ኮፍ ኢሉ ዝነበረ ወዲ፣ እቲ ዝሓለፈ ምሸት ምሳይ ዝነበረ ዘይፈልጦ ወዲ እዩ ነይሩ። እቲ ኣብቲ ባር ዝነበረ ወዲ፣ እቲ ዝሰዓምክዎ ወዲ፣ እቲ ምሳይ ዝሓደረ ወዲ፣ ጥልመተይ ዘህሰሰ ወዲ እዩ ነይሩ። እቲ ዘይፈልጦ ወዲ ኣዒንቱ ብቐጥታ ምስ ኣዒንተይ ተራኸባ። ኣብ ገጹ ስንባደ ዝረኣኹ መስለኒ። ኣብታ ህሞት ሓላፍየይ ፍሽኽ በለ እሞ፣ "ሰሊና፣ እዚ ሓድሽ ላዕለዋይ ሰራሕተኛና ኢሳቕ ይበሃል፣ ተላለልዮ" በለኒ። ሓላፍየይ ነቲ ሓቂ ኣይፈልጥን እዩ። ኣብ መንጎና እንታይ ከም ዝተፈጥረ ኣይፈልጥን እዩ። ክልቴና ግና ንፈልጥ ነይርና። ኢሳቕ ተንስአ። ትሕትና ብዝመልኦ ፍሽኽታ እናረኣየኒ ኢዱ ናባይ ምስ ዘርግሐ፣ "ጽቡቕ ሌላ ሰሊና" በለኒ። "ጽቡቕ ሌላ ኢሳቕ" ኢለ ኢደይ እናንቀጥቀጠ ሰላም በልክዎ። ኣነ ሓፊረ ነይረ። ካብቲ ብሓንቲ ሌላ ምስኡ ምውጸኣይ ብላዕሊ ናይ ጽሬት ሰራሕተኛ ምዃነይ ምስ ፈለጠ እንታይ ክብል ኢለ ይጭነቕ ነይረ። እቲ ኣኼባ ምስ ተወድአ እንዳጽረኽዎ ከለኹ ኢሳቕ ናብቲ መእከቢ ክፍሊ መጺኡ ዝጸርፈኒ ዝድህለኒ መሲልኒ ርእሰይ ደፊአ ስራሐይ ይሰርሕ ነበርኩ። "ስለዝስ ኣብዚ ኢኺ ትሰርሒ? ዝገርም ኣጋጣሚ እዩ" በለኒ ድምጹ ህዱእ ዝበለ ዝሓረቐ ይመስልን ነይሩ። ኣነ ገና ብሕንከትን ንታሕቲ እናጠመትኩ፣ "ሽዑ ምሸት መን ምዃንካ ኣይፈልጥን እየ ነይረ፣ ይቕረታ" በልክዎ ኣዝየ ሓፊረ። ናባይ ምስ ቀረበ፣ "ናይ ምንታይ ይቕረታ? መንነተይ መንነትኪ ነቲ ዝሓለፈ ምቁር ምሸት ኣየገድሰናን። ሰሊና፣ ድሕሪ እቲ ዘሕለፍናዮ ምሸት ካብ ኣእምሮይ ክትወጺ ኣይከኣልክን" በለኒ ፍሽኽ ኢሉ። እንደገና ልበይ ብፍጥነት ክትወቅዕ ጀመረት። ኣነ ሰራሕተኛ ጽሬት እየ፣ ንስኻ ድማ ላዕለዋይ ሓላፊ ኢኻ። እዚ ንቡር ኣይኮነን። እቲ ዝተፈጥረ ከም ዘይተፈጥረ ረስዓዮ በልክዎ። ስራሕኺ ንመንነትኪ ኣይገልጾን እዩ። ኣነ ነታ ምሳይ ዝሓደረት ጽብቕቲ ጓል ክርስዓ ኣይክእልን እየ በለኒ እሞ ድሕሪኡ፣ "ሎሚ ምሸት ንምንታይ ዘይንራኸብ?" ኢሉ ሕቶ ኣቕረበለይ። ኣነ መልሲ ከይሃብክዎ፣ ዝኾነ ሰብ ከይመጽእ ፈሪሐ ናብቲ ማዕጾ ረኣኹ። ኢሳቕ ንእሽቶ ፍሽኽ ምስ በለ፣ "ሰሊና፣ ክልተና ጥራይ ንበይንና ኮይንና ክንዘራረብ ንኽእል ኢና። እቲ ብኣጋጣሚ ዝተፈጥረ ሌላና መልክዑ ክነትሕዞ ንኽእል ኢና" በለኒ። ጠመትክዎ። ኣዒንቱ ሓቀኛታት ይመስላ ነበራ። ኣብ ውሽጠይ ሓደ ስሕበት ተሰምዐኒ። ፍርሕን ሓጎስን ተሓዋዊሱ እናተሰምዐኒ ንኽንራኸብ እሺ በልክዎ። በታ ምሸት ንኢሳቕ ደወልኩሉ። ኣብ ከተማ ኣብ ዝርከብ ሓደ ጸጥ ዝበለ ባር ድማ ተቋጸርና። ዋላ እኳ 20 ደቓይቕ ደንጉየ ይኺድ፣ ግን ቀዲመዮ እየ ተረኺበ ነይረ። መብራህቲ እቲ ባር ድብዝዝ ዝበለ ነይሩ። እናተጸበኽዎ ከለኹ ከም ዘየመጸ ሓሲበ ተረበሽኩ። ግና ኢሳቕ 20 ደቒቕ ጸኒሑ መጸ። ምስ ረኣየኒ ፍሽኽ ኢሉ ናባይ ቀሪቡ ድማ ገጸይ ሰዓመኒ። ኣብ ቅድመይ ኮፍ በለ። "ይቕረታ ስለ ዝደንጎኹ፣ ካልእ መዓልቲ ኣይትድገምን እያ" ብምባል፣ "ከመይ ኣለኺ?" ኢሉ ሓተተኒ። "ጽቡቕ ኣለኹ" በልክዎ፣ ግን ዘረባይ ሓቂ ኣይነበረን። ኣብ ውሽጠይ ብዙሕ ነገራት ዝስምዐንን ረበሽን ነይረ። ብድሕሪኡ መስተ ኣዚዝና፣ ከም ዝሓለፈ ፍኹስ ኢልና ንብዙሕ ሰዓታት ክነዕልል ጀመርና። ስሙ ከም ሓድሽ እንደገና ነገረኒ። በይኑ ከም ዝነብር ነገረኒ። ብዘይካ ኣብ ስራሕና ብተወሳኺ ካልእ ስራሕ እውን ከም ዝሰርሕን ብዙሕ ናይ ዕረፍቲ ግዜ ከም ዘይብሉን ነገረኒ። ኣብ ህይወቱ ዘጋጠምዎ ንኣሽቱ ምስ ደቂ ኣንስትዮ ዝነበሮ ናይ ፍቕሪ ዝመስሉ ዛንታታት ነገረኒ። ዋላ እኳ ቀለልቲ ዛንታታት ይንበሩ፣ ግን ግልጽነቱ ከድንቖ ገይሮምኒ ነይሮም። ናቱ ምስ ሰማዕኹ፣ ድሕሪኡ ኣነ እውን ብዛዕባ ህይወተይ ነገርክዎ። ከምቲ ንሱ ስሙ ደጊሙ ብምንጋር ዘስሓቐኒ፣ ኣነ እውን ኣብ ሓደ ቤት ጽሕፈት ናይ ጽሬት ሰራሕተኛ ኮይነ ከም ዝሰርሕ ደጊመ ምስ ነገርክዎ ሰሓቐ። ኣብቲ ዝሓደርናላ ንእሽቶ ገዛይ ተኻርየ ከም ዝነብር፣ ቅልል ዝበለ ህይወት ከም ዝፈቱ ነገርክዎ። ብዛዕባ ኪዳነ እውን ከይሓባእኩ ነጊረዮ ነይረ። ጽሬት ሰራሕተኛ ስለ ዝኾንኩ ጥራይ ከም ዝገደፈኒ፣ ናቱ ጥልመት ከመይ ከም ዝሃሰየኒ ነገርክዎ። ኢሳቕ ስቕ ኢሉ ኣዒንተይ እናጠመተ ሰሚዑኒ ነይሩ። ብዛዕባይ ክንድዚ ዝኣክል ቃንዛ ብምስምዑ ከም ዝሓዘነ ምስ ገለጸለይ፣ እቲ ሕያዋይ ድምጹ ንልበይ ተንከፎ። ኢዱ ሰዲዱ ኢደይ ሓዘ። ኢዱ ምዉቕ ነይሩ። ምስኡ ውሕስነት፣ ቅርበት ተሰምዐኒ። ኣብ ሓጺር እዋን ከምዚ ምዃኑ ገረመኒ። ግና ሓቂ ኮይኑ ተሰሚዑኒ ነይሩ። እቲ ባር ዳርጋ ክሳብ ዝዕጾ ኣዕሊልና ነይርና። ካብቲ ባር ናብ ደገ ምስ ወጻና፣ ናይቲ ምሸት ኩነታት ኣየሩ ዝሕል ዝበለ፣ እቲ ጽርግያታት ጸጥ ዝበለ ነይሩ። ኢድ ንኢድ ተተሓሒዝና እናኸድና ከለና፣ ውሽጠይ ገለ ጥዑም መንፈስ ዓሲልዎ። እታ ምሸት ክትውዳእ ኣይደለኹን ነይረ። ኣብቲ ጽርግያ ኢሳቕ ብቕድመይ ኮይኑ ደው ምስ ኣበለኒ፣ "ሰሊና፣ እንደገና ክርእየኪ ደልየ ኣነ። ንሓደ ምሸት ጥራይ ዘይኮነስ፣ ብሕቡእ ዘይኮነስ፣ ንሓዋሩ ክፈልጠኪ ደልየ። ምሳኺ ሓቀኛ ነገር እየ ዝደሊ" በለኒ። ልበይ ዘለለት፣ ሓጎስን ፍርሕን ብሓንሳብ ተሰምዐኒ። "ኣነ እውን ክርእየካ ደልየ ኢሳቕ" ምስ በልክዎ፣ ግን ቀጺለ፣ "ንስኻ እውን ከይትጠልመኒ እፈርሕ። ኣብ ልዕሊኡ ማናጀር ኢኻ። ስርሐይ ኣብ ሓደጋ ክወድቕ ይኽእል እዩ። ሰባት ብዛዕባና ክዛረቡ ይኽእሉ እዮም" ኢለ ዝተሰምዐኒ ስግኣተይ ገለጽኩሉ። ኢሳቕ ጠመተኒ እሞ፣ "ኣነ ክጠልመኪ ኣይክእልን ኢለ ርግጸኛ ኮይነ ምስ ዝዛረብ ሓሶት ከይመስል። ግና እዚ ሕጂ እቲ ንዓኺ ዝስምዓኒ ዘሎ ስምዒት ክስእኖ ኣይደልን እየ። እቲ ማናጀረይ ኢኻ ዝበልክዮ ድማ ኣብ ስራሕና ጥንቃቐ ክንገብር ንኽእል ኢና" ኢሉ ኣተባብዐኒ። ኣነ እውን ካብታ ምሳይ ዝሓደረላ ጀሚሩ ዋላ እኳ ርግጽነት ኣይነበረኒ፣ ግን ከምኡ ተመሳሳሊ ስምዒት ነይርኒ። እቲ ምስጢራዊ ዝምድናታትና ድማ ካብታ ምሸት ጀመረ። ምስ ኢሳቕ ኣብ ስራሕ ልክዕ ከም ዘይንፋለጥ ሰባት ንኸውን ነበርና። ብዛዕባ ስራሕ ጥራይ ንዛረብ፣ ብዙሕ ፍሽኽ ኣይንብልን። ተቐራሪብና ደው ኣይንብልን ኔርና። ግና ድሕሪ ስራሕ ኩሉ ነገር ይቕየር ነይሩ። ኣብ ጸጥ ዝበለ ቦታታት ንራኸብ፣ ኣብ ጽርግያታት ዎክ ንገብር፣ ንሰዓታት ነዕልል፣ ኢድ ንኢድ ንተሓሓዝ፣ ንሰዓዓም፣ ንስሕቕ፣ ብዛዕባ ህይወትና ነዋግዕ ኔርና። ኢሳቕ ለዋህ፣ ጽኑዕ፣ ቅኑዕን ምዃኑ ፈለጥኩ። ካብ ምስ ኪዳነ ንላዕሊ ምስኡ ውሕስነት፣ ቅርበት ይስምዐኒ ነበረ። ብጥልመት ዝዘሓለ ልበይ እንደገና ብፍቕሪ ክማሙቕ ጀመረ። እቲ ካብ ስራሕና ዝተኸወለ ምስጢራዊ ፍቕርና በብመዓልቱ እናደልደለ ይኸይድ ነይሩ። እንደገና ሓጎስ ተሰምዐኒ፣ እንደገና ተስፋ ተሰምዐኒ። ግና ድማ ፍርሂ እውን ይስምዐኒ ነይሩ። ቀዳማይ ኢሳቕ እውን ሓደ መዓልቲ ገዲፍኒ ዝኸይድ ይመስለኒ። ካልኣይ መሳርሕትና እንተፈሊጦም ጽቡቕ ከም ዘይኮነ፣ ሓላፍየይ ክሓርቕ ከም ዝኽእል እንዳሓሰብኩ ይጭነቕ ነይረ። ግና ኢሳቕ ፍሽኽ ብዝበለ ቁጽሪ ፍርሐይ ይንኪ ነይሩ። ፍሩያት ኣዒንቱ ተባዕ ይገብራኒ ነይረን። ሓደ ኣጋ ምሸት ካብ ቤት ጽሕፈት እናወጻእኩ ኪዳነ ኣብ ቅድመይ ደው ኢሉ ምስ ረኣኽዎ ሰንበድኩ። ገጹ ዝሓረቐ መስል ነይሩ። ኪዳነ ብፍጥነት ናባይ ምስ መጸ ድምጹ ዓው ኣቢሉ፣ "እቲ ትረኽብዮ ዘለኺ ሰብኣይ መን እዩ? ሰሊና፣ ንገርኒ!" ኢሉ ኣፋጠጠለይ። ዋላ እኳ እንተሰንበድኩ ግን ክረጋጋእ ፈተንኩ። "ኪዳነ፣ እዚ ናትካ ጉዳይ ኣይኮነን። ኣብ ልዕለይ ካልእ ጓል መሪጽካ ገዲፍካኒ ኸይድካ ምሽ?" በልክዎ። ግን ኪዳነ ዘረብኡ ኣየቋረጸን ነይሩ። ናይ ሕርቃን ሰሓቕ ምስ ሰሓቐ፣ "ኣ፣ እምበኣር ክሳብ ዝገድፈኪ ኢኺ ትጽበዪ ነይርኪ። ስለዚ እውን ቀልጢፍኪ ሓድሽ ሰብኣይ ሒዝኪ" በለኒ። ድምጹ ጽልኢ ዝመልኦ እዩ ነይሩ። ምስኡ ክዛረብ ኣይደለኹን ነይረ። ካብኡ ንምርሓቕ ድማ እንደገና ናብ ውሽጢ እቲ ናይ ስራሕና ህንጻ ተመሊሰ ኣተኹ። ዝኸይድ መሲልኒ ነይሩ፣ ግና ንሱ ናብ ውሽጢ እቲ ቤት ጽሕፈት ሰዓበኒ። ሰራሕተኛታት ተፈዲሶም ኣብ ምውጻእ ነይሮም። ኢሳቕ ድማ ምስ ሓላፍየይ ደው ኢሉ ነይሩ። ኪዳነ ንዓኣቶም ምስ ረኣየ ደው በለ። ኢሳቕ ናተይ ፍርሒ ኣንቢቡ መስለኒ። "ጸገም ኣሎ ድዩ ሰሊና?" ኢሉ ካብ ሓላፍየይ ፍልይ ኢሉ መጺኡ ናባይ ቀረበ። ኪዳነ ንኢሳቕ ጠመቶ፣ ኣዒንቱ ፈጠጠ። ድሕሪኡ ንዓይ ረኣየኒ። እንደገና ንኢሳቕ ረኣየ። ኩሉ ነገር ዝተረድኦ መስል። "እዚ እቲ ሓድሽ ኣፍቃሪኺ፣ ምስኡ ዲኺ ዘለኺ?" ኢሉ ኪዳነ ኣፋጠጠለይ። ኣብቲ ቤት ጽሕፈቱ ዝነበሩ ሰባት ንዓና ክርእዩ ግልጽ በሉ። ሕሹኽሹኽ እናበሉ ገጾም ሕቶ ዝመልኦ መስል ነይሩ። ኣነ ብሕንከት ልበይ ብፍጥነት ትወቅዕ ነይራ። ትንፋስ ዝሓጸረኒ ኮይኑ ተሰምዐኒ። ኩሉ እቲ ክሓብኦ ዝፈተንኩ ፍቕሪ ሕጂ ቅሉዕ ኮይኑ ክሃድም ክጠፍእ ደለኹ። ኢሳቕ ኢደይ ምስ ሓዘ ንኪዳነ እናጠመተ፣ "እወ፣ ሰሊና ናተይ እያ። ንስኻ ክብራ ስለ ዘይፈለጥካ ስኢንካያ ኣለኻ። ንዓይ ግና ንሳ ካብ ኩለን ትበልጽ ክብርቲ ናይ መጻኢ ሰበይተይ እያ" በለ ብኹርዓት። ኪዳነ ብሕፍረት ዝሰንበደ መሰል ነይሩ። ካባይ ብሰንኪ ስርሐይ ዝረሓቐ፣ ሕጂ ድማ ካብቲ ሓቀኛ ኣፍቃሪ ኢሳቕ ክሃድም ተገደደ። ሓንቲ ከይተዛረበ ድማ ካብቲ ስራሕና ወጺኡ ተዓዝረ። ኢሳቕ እናጠመተኒ፣ "ሰሊተይ፣ ስራሕኺ ይኹን ሕሉፍኪ ንፍቕረይ ኣይቕይሮን እዩ። ሓደ ሕቶ ዶ ክሓተኪ?" በለኒ። ልበይ ብፍጥነት እናወቕዐት መልሲ ኣይሃብክዎን። ናብቶም መሳርሕተይ ሓላፍየይ ጠሚተ ተመሊሰ ናብ ኣዒንቱ ጠመትኩ። "የፍቅረኪ እየ። ናይ ሓዳር መጻምድተይ ክትኮኒ ትደልዪ ዶ?" በለኒ። እቶም መሳርሕተይ ኮኑ ሓለፍተይ ንዛረቦ ቋንቋ እኳ ይፍለጡ፣ ግን እቲ ዝኸውን ዘሎ ዝተረድኦም መስሉ ነይሮም። "እወ ኢሳቐይ፣ ኣነ እውን የፍቅረካ እየ። ንፍቕርኻን ንዓኻን እደሊ እየ" በልክዎ። የዒንተይ ናይ ሓጎስ ንብዓት መሊኡ ነይሩ። ብድሕሪኡ ተሓቋቖፍና። መሳርሕትና ሓላፍየይ ሰናይ ትምኒቶም ገለጹልና። ምስ ኢሳቕ ኢድ ንኢድ ተተሓሒዝና ድማ ካብቲ ናይ ስራሕና ህንጻ ክንወጽእ ጀመርና። ርክብና ብዘገርም ኩነት እዩ ጀሚሩ ነይሩ። ብቓንዛ ብዝተጎድአ ልቢ፣ ብሓደ ዘይወጠንክዎ ዘገርም ምሸት እዩ ጀሚሩ ነይሩ። ግና ናብ ሓቀኛ፣ ናብ ጽኑዕ ምዉቕን ፍቕሪ ኣብጺሑኒ። ብሰንኪ ስርሐይ ዝተነዓቕክዎ ህይወት፣ ብሰንኪ እቲ ዝተነዓቕኩሉ ስራሕ ምስ ዝረኸብክዎ ቅኑዕ ሰብ ፍቕሪ ረኺበ ክብሪ ተጓናጸፍኩ። ሰሊና፣ እታ ዝተናዕቀት ስደተኛ ሰራሕተኛ ጽሬት፣ ኣብ መወዳእታ ንግስቲ ልቢ ኢሳቕ ንምዃን በቒዓ። ሕጂ ኣብ ህይወተይ ፍርሂ የብለይን። ብሳላ ኢሳቕ ሓቀኛ ፍቕሪ ንደረጃን ንስራሕን መዐቀኒ ከም ዘይኮነ ተረዲኤ ኣለኹ። ኣብ መወዳእታ ምስ ኢሳቕ ተመርዒና፣ ሓዳር ካብ ንምስርት ሓደ ዓመት ኣሕሊፍና። ኣብዚ ሕጂ ሰዓት ናይ 4 ወርሒ ነብሰ ጾር ኣለኹ። ማርያም ብሰላም ክትመጸኒ ሰናይ ትምኒትኩም ግለጹለይ። ተፈጸመ። ዛንታ ሰሊና ሓብትኹም። እምበኣር ዝኸበርኩም ተኸታተልቲ እዛ ዛንታ፣ ዛንታ ሰሊና ነዚ መስል ነይሩ። ፕሊስ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ ከዓ መታን ናብ ኩሉ ክበጽሕ ላይክ ሃቡ። ኮመንት ጽሒፍኩም ኣተባብዑና፣ ኣጆኹም በሉና። ካልእ ዝበለጸን ዝመቀረን ዛንታታት ሒዝናልኩም ክንመጽእ ኢና። ብዝኾነ ግን ኣበይ ሃገር ኮይንኩም ከዓኒ ትከታተልዋ ኣለኹም ነዛ ዛንታ ኣብ ኮመንት ተጽሒፍኩምልና ዝያዳ ደስ ይብለና። ኣብ ቀጻሊ ብኻልእ ክሳብ ንራኸብ ደሓን ኩኑ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም የዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።